ስለምንታየን ገለ ደቂ ኣንስትዮ ኣዝየን ተፈተውቲ ዝኾና ኣብ ዝኸደኦ ቦታ ክብሪ ዝረኽባን ኣብ ልቢ ሰባት ቀልጢፈን ዝኣትዋን ኢልኪ ሓሲብክ ትፈልጥ ዶ? ሰላም ክቡራት ተኸታተልቲ ቻናልና ከመይ ቀኒኹም? ጥዕናኹምን ሰላምኩምን ሙሉእ ንክኸውን ንምነ። ሎሚ ብጣዕሚ ኣገዳስን ኣብ ማሕበራዊ ህይወትና ድማ ዓብይ ቦታ ዘለዎ ዛዕባ ሒዝናልኩም መፂና ኣለና። ሓንቲ ጓል ኣንስተይቲ ተፈታዊት ትኸውንን ብማሕበረሰብ ኣኽብሮት ትረክብን ብውሽጣዊ ጽባቐ እዩ። ብተወሳኺ እውን ኣብ ልቢ ሰባት ህያው ስሕበት ዝፈጥረላ እቲ እትላበሶ ፍሉይ ባህሪኣ እዩ። ሎሚ ካብቶም ኣብ ማሕበራዊ ህይወትና ኣገደስቲ ዝኾኑን ሓንቲ ጓል ኣንስተይቲ ክህልዋ ዝግብኡን ከምኡውን ኣብ ልቢ ሰባት ፍሉይ ቦታ ንክትውንን ዘኽእልዋ 15 ባህርያት ብዕምቆት ክንርኢ ኢና። ነዛ ቪድዮ ክሳብ መወዳእታ ብምክትታል ጥራሕ ኣብ ማሕበረሰብኪ ኣዝዩ ተፈታዊትን ክብርትን ጓል ኣንስተይቲ ንምዃን ትኽእሊ ኢኺ። ቅድሚ ናብቲ ቀንዲ ዛዕባ ምኻድና ግን ቻናልና ሰብስክራይብ ብምግባር ስድራናይ ዝቁም ነገር ቻናል ኩኒ። ሕጂ ናብቶም ሓንቲ ጓል ኣንስተይቲ ተፈታዊት ንምዃን ዘኽእልዋ ኣገደስቲ 15 ባህርያት ክንሰግር። ቀዳማይ ፍርሓተ እግዚአብሔርን ስነ ምግባርን ዘለዋ ጓል ኣንስተይቲ። ብግልጽ ክንሪኦን ከለና ፍርሓተ እግዚአብሔርን ስነ ምግባርን ዘለዎ ሰብ ኣብ ዝኸደ ቦታ ኩሉ ብርሃን ዝፈጥር። ሓንቲ ጓል ኣንስተይቲ ንቕኑዕን ንጌጋን ብንጹር ፈልያ ትፈልጥ ሕልና ዘለዋ ኣብ ኩሉ ነገር ቅድሚ ንሰብ ምርኣያ ንእግዚአብሔር እትፈርሕ እንተኾይና እቲ ናይ ህይወታ ጉዕዞ ፍጹም ይዝኸውን። ፍርሓተ እግዚአብሔር ዘለዋ ጓል ኣንስተይቲ ክንብልን ከለና ዋላ እኳ ኣብቲ ሰብ ዘይርአያ እዋን ንቕኑዕ ነገር ደው ትብል ንኻልኦትን ከይጎደአት ብሕልና ትጓዓዝ ጓል ኣንስተይቲ እያ። ኣብ ግብራ ፍርሓተ እግዚአብሔር እተንጸባረቐ ጓል ኣንስተይቲ ኣብ ስድራ ቤታ እትፍጽሞ ግብሪ ምስ ፈተውታ ዘለዋ ርክብ ከምኡ ድማ ኣብ ማሕበራዊ ህይወታ ብንጹህ ሕልና ትምራሕ እያ። እዚ ድማ ብሰናይ ስም ብጽሩይ ሕልና ክትፍለጥን ብደረጃ ስድራ ቤትን ሕብረተሰብን ዓብይ ክብርን ክትረክብን ከም መራሒ ኮይና የገልግላ። ሓንቲ ጓል ኣንስተይቲ ብደጋዊ መልክዓ ክትፍቶ ትኽእል እያ። እንተኾነ ግን እቲ ብሰናይ ስም ዝሰፍሕን ንኹሉ ግዜ ዝዝከር ስነ ምግባርን ዝብገስ ካብቲ ንእግዚአብሔር ምፍራሓ እዩ። ካልኣይ ሕያዋይነት ዘለዋ ጓል ኣንስተይቲ። ሓንቲ ሰበይቲ ወይ ድማ ጓል ኣንስተይቲ ተፈታዊት ካብ ዝገብርዋ ባህርያት ሓደ ውሽጣዊ ሕያዋይነታ እዩ። ሕያዋይነት ማለት ንትፈልጦ ይኹን ዘይትፈልጦ ሰብ ብልውሃት ምትእንጋድን ምስማዕን ጥራሕ ዘይኮነስ ንናይ ካልኦት ስምዒት ብግቡእ ምርዳእን ምሕጋዝን ማለት እውን እዩ። ሕያወይቲ ጓል ኣንስተይቲ ትበሃል ሓደ ሰብ ሓገዝ ኣብ ዘድልየሉ እዋን ስለ ዝተረፋ ዘይኮነስ ካብቲ ዘለዋ ብርህራሄ እትሕግዝን ብሰናይ ዓይኒ ትርእን እያ። እዚ ሕያዋይነታ እዚ ድማ ተመሊሱ ንባዕላ ብሰባት ተፈታዊት ንክትኸውን ይገብራ። ሳልሳይ ትግህትን ሓላፍነት ዝስምዓን ጓል ኣንስተይቲ። ናብቲ ሳልሳይን ኣገዳስን ባህርን ክንሰግርን ከለና ሓላፍነት ዝስምዓን ተግባራዊትን ጓል ኣንስተይቲ ዝብል ንረክብ። እዚ ክንብልን ከለና እንታይ ማለትና እዩ? ሓንቲ ጓል ኣንስተይቲ ንዘጋጥምዋ ብድሆታት ብድፍረት ንምግጣም ንመጻእያ ንምህናጽን ዘለዋ ሙሉእ ዓቕሚ ተጠቒማ ሓላፍነት ብምውሳድ ኣብ ቅድሚ እቲ ዝገጠማ ጸገም እዚ ናተይ ግደ እዩ ብምባል ብትብዓት ደው ትብል እያ። ብተወሳኺ እውን ካብ ሕሉፍ ጌጋታታ ትምህርቲ እትወስድ እያ። ሓንቲ ትግህትን ሓላፍነት ዝስምዓን ጓል ኣንስተይቲ ተስፋ ዘይትቆርጽ ንስራሕ ዘይትንዕቕ ንመጻእያ ብጻዕሪ ተስተኻኽል እያ። ዋላ እውን ነገራት ክኸብዱን ከለዉ ኣብ ከንዲ ካብ ሰባት ምጽባይ ብናይ ባዕላ ዓቕሚ ብምጥቃም ናይ ገዛ ርእሳ መንገድን ምፍጣር ድልውቲ እያ። ኣብ ስድራ ቤታ ኣብ ስርሓ ከምኡውን ምስቶም ዝቐርብዋ ሰባት ሓላፍነታ ብንጹር እትዋጻእ ጓል ኣንስተይቲ ካብቶም ኣብ ሕብረተሰብና ብዝያዳ ዝፍተውን ክብሪ ዝረኽቡን ሰባት ሓንቲ እያ። ራብዓይ እምነትን ሓቅን ዘለዋ ጓል ኣንስተይቲ። ኣብ ዝኾነ ማሕበራዊ ርክብ ኣብ ፍቕሪ ይኹን ኣብ ስድራቤታዊ ርክብ እቲ ዝዓበየ መትከል እምነት እዩ። ሓንቲ ጓል ኣንስተይቲ ብቐሊሉ ንክትማርኽን ንክትኽበርን ካብ ዝገብርዋ ዓበይቲ ረቑሕታት ሓደ እምነትን ሓቃውነትን እዩ። እምንቲ ጓል ኣንስተይቲ ማለት ቃላት ተኽብር፣ ኣብ ዘረባኣ ትጸንዕ፣ ንሓቂ ቅድሚት እትሰርዕን ብግልጽነት እትፍለጥን እያ። ንናይ ሓሶት መርበብ ወይ ከዓ ስምዒት ንምዕጋብ ጥራይ ኢላ ብሓሶት እትነብር ዘይኮነትስ ዋላ እውን እንተኸበዳ ንሓቂ ንቅድሚት እትሰርዕ እያ። ሓምሻይ ኣወንታዊ ረኣያ ዘለዋ ጓል ኣንስተይቲ። ኣብ ህይወትና ኩልና መዓልታዊ ዝተፈላለዩ ፈተናታት ይገጥሙና እዮም። ግን ሓንቲ ኣወንታዊ ረኣያ ዘለዋ ጓል ኣንስተይቲ ምስ ሕማቕ ኩነታት ክትገጥምን ከላ ተስፋ ኣይትቆርጽን። እዚ እውን ክሓልፍ እዩ ብምባል ንሕጂ ብምእማን ንጽባሕ ብብሩህ ተስፋ እትምርሽ እያ። እዚ ባህሪ እዚ ዘለዋ ጓል ኣንስተይቲ ኣብ ዝኣተወቶ ቦታ ኩሉ ጸልማ ተወጊዳ ብርሃን እያ ትፈጥር። ንኻልኦት ሰባት ሞራል ኣብ ምሃብ ተስፋ ዝቐረጹ ሰባት ከዓ ሓድሽ ሓይሊ ኣብ ምዕዛዝ ዓብዪ ግደ ኣለዋ። ንከባቢኣ ብርሃን እትህብ ጓል ኣንስተይቲ ካብ ዝኾነ ናይ ደገ ጽባቐ ንላዕሊ ንልቢ ሰባት ትማርኽ። ሻድሻይ ትዕግስትን ጽንዓትን ዘለዋ ጓል ኣንስተይቲ። ትዕግስቲ ንሓንቲ ጓል ኣንስተይቲ ካብ ኩሉ ንላዕሊ
ዓብይ ጸጋን ግርማን ዝህባ ባህሪ እዩ። ጸገም ወይ ፈተና ተጋጥማ ብህድኣት ትዋጽኦ እምበር ቀልጢፋ ተስፋ ትቆርጽን ንኹነታት በቲ ዝበለጸ መንገዲ ንምፍታሕ ዓቕላ ትእክብ። ሓንቲ ትዕግስትን ጽንዓትን ዘለዋ ጓል ኣንስተይቲ ነገራት ብቕጽበት ምስ ዘይቕየሩ ክሳብ ኩነታት ዝመሓየሽ ብትዕግስቲ እትጽበ ጽንዕቲ እያ። እዛ ጽንዕቲ ጓል ኣንስተይቲ እዚኣ ዓብይ ውሽጣዊ ሓይሊ ዘለዋን መሕበኒ ስድራ ቤታ ኮይና ደው ትብል እያ። ሻብዓይ ብልቢ ትሰምዕ ጓል ኣንስተይቲ። ኣብዚ እዋን እዚ ብዙሓት ሰባት ንምዝራብ ወይ ድማ ርእይቶኦም ንምግላጽ ድልዋት እዮም፣ ግን ድማ ክሰምዕ ዝኽእል ሰብ ኣዝዩ ውሱን እዩ። ሓንቲ ጓል ኣንስተይቲ ንልቢ ሰባት ብቐሊሉ ንክትማርኽ ካብ ዝገብርዋ ዓበይቲ ምስጢራት ሓደ ንሰባት ክትሰምዕ ትኽእል ምዃና እዩ። እዛ ጓል ኣንስተይቲ እዚኣ ሰብ ክዛረብ ዕድል እትህብን ቅድሚ ምፍራዳ ብትዕግስቲ ትሰምዕን እያ። ሰብ ክዛረብ እንከሎ ኣብ ክንዲ ቃላት ጥራሕ ምስማዕ ውሽጣዊ ስምዒት እቲ ዝዛረብ ዘሎ ሰብ ንምርዳእ እትጽዕር እያ። እዚ ድማ ሰባት ጸገሞም ንክነግርዋን ኣብ ጥቓን ክቐርቡን ዝገብሮም ዓብይ ሓይሊ እዩ። ሻምናይ ኣኽብሮትን ትሕትናን ዘለዋ ጓል ኣንስተይቲ። ኣኽብሮትን ትሕትናን ንሓንቲ ጓል ኣንስተይቲ ኣዝዩ ኣገዳሲ ነገር እዩ። ብትሕትና ትፍለጥ ጓል ኣንስተይቲ ንነፍሲ ወከፍ ሰብ ዓብይ ክብርን ቦታን እትህብ እያ። ኣብ ህይወታ ዓብይ ይኹን ንእሽቶ ሃብታም ይኹን ድኻ እንከይፈለየት ንኹሉ ሰብ ብማዕረ ብትሕትናን ብኣኽብሮትን ትሕዞ። ብኣኽብሮትን ብትሕትናን ንሰባት ቦታ ብምሃብ እትፍለጥ ጓል ኣንስተይቲ ኣብ ማሕበራዊ ህይወታ ዓብይ ፍቕርን ሞራልን እትረክብ እያ። ታሽዓይ ሚስጥር እትሕሉ ጓል ኣንስተይቲ። ፍቕርኻን ርክብኻን ንምጥንኻር መሰረት ካብ ዝኾኑኻ ነገራት እቲ ቀዳማይ ሚስጥርካ ክሕሉ ዝኽእል እሙን ሰብ ምርካብ እዩ። ሓንቲ ተፈታዊት ጓል ኣንስተይቲ ናይ ስድራ ቤታ፣ ናይ መሓዙታ፣ ናይ መሳርሕታ ኮታስ ኩሉ ሚስጥር ዝበሃል ነገር እትሕሉ እምንቲ ሰብ እያ። ሚስጥር እትሕሉ ጓል ኣንስተይቲ ኣብ ዝኾነ ኩነታት ብፍላይ ድማ ኣብ ፈተናን ጸገምን ናይ ሰባት ሚስጥር እትሕሉን ንኻልኦት ኣሕሊፋ ዘይትህብን እምንትን ተፈታዊትን ጓል ኣንስተይቲ እያ። 10 ነፃ ተሓሳስባ ዘለዋ ጓል ኣንስተይቲ። ኣብዚ ዓለም እዚኣ ብዙሓት ሰባት ንኻልኦት ብዕውር ክስዕቡን ነቲ ናይ ዓለም ማዕበል ክኽተሉን ንርኢ። ግን ሓንቲ ብጥበብን ብልሓትን እትፍለጥ ጓል ኣንስተይቲ ብባዕላ እትሓስብ ብቁኑዕ መምርሒ ተመሪሓ ቁኑዕ ውሳነ ክትሕልፍ እትኽእል እያ። ናይ ኣተሓሳስባ ነፃነት ዘለዋ ጓል ኣንስተይቲ ብዕውር ንሰባት እትስዕብ ዘይኮነትስ ንጽቡቕን ሕማቕን ፈልያ እትጓዓዝ እያ። ዋላ እውን ኣብ ሕብረተሰባን ኣብ ከባቢያን ዘሎ ነገር ነቲ ቁኑዕን ጌጋን ብጥበብ ፈልያ ኣብ ዓርሰ እምነታ እትጸንዕ እያ። እዚ ባህሪኣ እዚ ንሓንቲ ጓል ኣንስተይቲ ዝለዓለ ውሽጣዊ ሓይሊ ንኽትረክብ ይሕግዛ። 11 መተባብዒት ወይ ድማ ደጋፊት ጓል ኣንስተይቲ። ሓደ ሰብ ተዓዊቱ ክንሪኦ እንከለና ኣብ ዙርያኡ ብዙሓት ተሓባበርትን ደገፍትን ኣለዎ። ሓንቲ ለባም ጓል ኣንስተይቲ ንፈተውታን ስድራ ቤታን ኣብ ጎኖም ብምዃን ብግልጺ ድጋፋት ትህብ እያ። መተባብዒት ጓል ኣንስተይቲ ማለት ካልኦት ሰባት ኣብ ዕዮኦም ዓወት ክጎናጸፉን ከለዉ እትቐንእ ወይ ድማ እትሓርቕ ዘይኮነትስ ብዓወት ካልኦት ሰባት ካብ ልባት ትሕጎስ እያ። ፈተና ክገጥሞም እንከሎ ድማ ኣጆኺ ኣጆኻ ብምባል ሞራል እትህብን ንክዕወቱ ድማ መገዲ እተብርህን እያ። 12 ፍቕርን ሓልዮትን ዘለዋ ጓል ኣንስተይቲ። ፍቕርን ሓልዮትን መሰረት ናይ ኩሉ ጽቡቕ ማሕበራዊ ርክብ እዩ። ሓንቲ ተፈታዊት ጓል ኣንስተይቲ ንሰባት ብፍቕርን ብትሕትናን ተኽብር፣ ንስድራ ቤታን ፈተውታን ከዓ ካብ ልቢ እትሓሊ እያ። ሓልዮት ማለት ኣብ ቃላት ጥራይ ዝድረስ ዘይኮነስ ኣብ መዓልታዊ ግብሪ ዝርአ ንጹህ ስምዒት እዩ። እዛ ጓል ኣንስተይቲ እዚኣ ሓደ ሰብ ጸገም ምስ ዝገጥሞ ነቲ ጸገሙ ካብ ልቢ ተቐቢላ መፍትሒ ንክትረክብ እትጽዕር እያ። 13 ውሽጣዊ ጽባቐን ጸጋን ዘለዋ ጓል ኣንስተይቲ። መብዛሕትእና ሰባት ደጋዊ መልክዕ ጥራሕ ንምዕዛብ ኢና ንቕልጥፍ፣ ግን ሓንቲ ተፈታዊት ጓል ኣንስተይቲ ካብቲ ደጋዊ መልክዕ ንላዕሊ እቲ ውሽጣዊ ጸጋን ጽባቐን እዩ ዝያዳ ኣብ ሰባት ዝሰርጽ። ውሽጣዊ ጽባቐኣ ኣብ ገጻ እተንጸባርቕ ጓል ኣንስተይቲ ብብሩህ ገጻ፣ ብለውሃታ፣ ብሓልዮታን ኣተሓሳስባን እትፍለጥ እያ። እዚ ጸጋ እዚ ከዓ ንግዚኡ ጥራሕ ዝሓልፍ ዘይኮነስ ምስ ግዜና ተሓደሰን እናደመቐን ዝኸይድ ንልቢ ሰባት ከዓ ብናይ ተፈጥሮ ስሕበት ዝኣስር እዩ። 14 ይቕረ እትብል ጓል ኣንስተይቲ። ኣብ ህይወት ጌጋ ዘይፍጽም ሰብ የለን። እታ ተፈታዊት ጓል ኣንስተይቲ ድማ ኣብ ነፍሲ ወከፍ ጌጋ ተጸሚዳ ኣብ ክንዲ ትነብር፣ ካብ ሕርቃን ወፂያ ጌጋታት ክትሓድግን ሰላም ክትፈጥርን ድልውቲ ዝኾነት እያ። ይቕረ እትብል ጓል ኣንስተይቲ ቂም ብዘይመሓዝ ንሰላም ቅድሚት እትሰርዕ እያ። ሰብ ጌጎ ክርድኦ እንከሎ ብልሃት ተቐቢላ ነቲ ዝጸንሐ ጽልኢ ብምእላይ ንዝሓሸ መጻኢ መንገዲ ትጸርግ እያ። እዚ ባህሪ እዚ ንሓንቲ ጓል ኣንስተይቲ ልዕል ዝበለ ናይ ሞራል ክብሪ ይህባ። 15 ዓቕልን ጥበብን ዘለዋ ጓል ኣንስተይቲ። እምበኣር ከስ ናብቲ ናይ መወዳእታን መዛዘምን መበል 15 ርእሲ ክንሰግር።
ኣብ እዋን ፈተና ወይ ድማ ቀለውላው ሓንቲ ለባም ጓል ኣንስተይቲ ብኸመይ ትዕወት? እቲ መልሲ ድማ በቲ ዘለዋ ዓቕልን ጥበብን እዩ። ዓቕልን ጥበብን ዘለዋ ጓል ኣንስተይቲ ኣብ ዝተሓላለኸ ኩነታት ብጥበብን ብልሓትን ንጉዳያት እትፈትሕ እያ። ሃንደበት ዝመጹ ፈተናታት ውዕውዕ ስምዒት ብምፍጣር ኣብ ክንዲ ዝመርሕዋ፣ ንሳ ግን ብዘይ ምውልዋል ብጥበብ ነቲ ኩነታት ብዕምቆት ብምምዛን ቁኑዕ ውሳነ ብምሃብ ንርእሳን ንከባቢኣን ካብ ሓደጋ ተድሕን። እዚ ድማ እታ ጓል ኣንስተይቲ ካብ ኩሉ ንላዕሊ ኣገዳሲትን ክብርትን ሰብ ኮይና ንክትረአ ይሕግዛ። እምበኣር ክቡራት ተኸታተልቲ ንሓንቲ ጓል ኣንስተይቲ ኣብ ማሕበራዊ ህይወታ ኣብ ልቢ ሰባት ፍሉይ ቦታ ንክህልዋ ዝገብሩ እቶም 15 ባህርያት እዚኣቶም እዮም። ብግልጽ ክንሪኦም ከለና እዞም 15 ባህርያት እዚኣቶም ንሓንቲ ጓል ኣንስተይቲ ብልቢ ሰባት ተፈታዊት ንክትኸውን ዝገብርዋ መዐቀንታት እዮም። እቲ ናይ ሓቂ ውሽጣዊ ጽባቐ ከምቲ ንፈልጦ ካብ ዝኾነ ግዳማዊ ጽባቐ ንላዕሊ ንነዊሕ እዋን ብዘይ ምጥፋእ ዝጸንሕ ክብሪ ድማ ናብ ሰማይ ዘደይብ እዩ። ሓንቲ ጓል ኣንስተይቲ ብደጋዊ መልክዓ ክትውደስ ትኽእል እያ፣ ግን እቲ ነባሪ ዝኾነ ፍቕሪ ዝፍጠር ብውሽጣዊ ሃፍታ እዩ። ሕጂ ድማ ዝተወሰኑ ሕቶታት ናባኹም ክነብል። ካብዞም ዝርዝር ረኣናዮም 15 ባህርያት እቲ ካብ ኩሉ ንላዕሊ ንዓኹም ዝገዝኣኩምን ዝማርኸኩምን ባህሪ ኣየና እዩ? ካልኣይ ብናትኩም ኣረኣእያ እታ ተፈታዊትን ክብርትን እትበሃል ጓል ኣንስተይቲ ካብዚኣቶም ኣየናይ ባህሪ ዝወነነት እያ? ሳልሳይ ካብቶም ዝረኣናዮም 15 ባህርያት ንስኺ እትውንንዮ ባህሪ ኣየና እዩ? ሓሳብኩም ርእይቶኹምን ኣብ ኮመንት ጻሓፉና። ንሎሚ ዝሓዝናዮ መደብ ነዚ ይመስል። እዛ ቪድዮ እንተደኣፈቲኹምዋ ላይክ ሼር ብምግባር ናብ ካልኦት ክትበጽሕ ግበሩ። ሳብስክራይብ ብምግባር ድማ ስድራና ኩኑ። ኣብ ቀጻሊ ብኻሊእ ተመሳሳሊ ቪድዮ ክሳብ እንራኸብ ሰላም ቅነ